ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ጅብኡ ብዝተረኸበ ግጥምታት ማእከላይ ባሕሪ ድሕሪ ምስጋሩ ህይወቱ ዝሰኣነ ኤርትራዊ ብፍሉይ ተዘኪሩ ምህላዉ፣ ሰራዊት ሱዳን ሓይልታት ቅልጡፍ ደገፍ ደፊኡ ንመደበር ቴሌቪዥን እታ ሃገር ምቁጽጻሩ፣ ኣሜሪካ ኣብ ትግራይ ዳግማይ ኲናት ክጅምር ይኽእል እዩ ዝብል መጠንቀቕታ ምሃባ፣ ትካል ልምዓት ውድብ ሕቡራት ሃገራት ምስ ምፍራይ ተምሪ ብዝተሓዝ ኣብ ልዕሊ ኤርትራ ኣቕሪብዎ ዘሎ ናእዳን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ሊብያ ብመንገዲ ማእከላይ ባሕሪ ኣብ 2018 ናብ ዓዲ ጥልያን ሲሲልያ ድሕሪ ምእታዉ፣ ብሰንኪ ዝጸንሖ ሕማማትን ድኽመታትን ኣብታ ደሴት ዝዓረፈ ኤርትራዊ ተስፋልደት ተስፎም፣ መንነቱ ንምፍላጥ ጅብኡ ተፈቲሹ ኣብ ጅብኡ ዝጸንሐ ኣብ ሊብያ እንከሎ ዝጸሓፎ ግጥምታት፣ ኣብዚ እዋን ከቢድ ጉዕዞ ስደተኛታት ካብ ኣፍሪቃ ናብ ኤውሮጳ ንምጉላሕ ተተርጒሙ ዓውዲ ስነ ጽሑፍ ንዝመሃሩ ተምሃሮ ኣብ ገለ ኣብያተ ትምህርቲ ክንበብ ጀሚሩ ከም ዘሎ ኣብቲ ንዝኽሪ ሻድሻይ ዓመት ዕረፍቱ ብዝምልከት ተዘርጊሑ ዘሎ ጸብጻብ ተገሊጹ። ብሰገን ዝብል ቅጽል ስም ዝጽዋዕ ዝነበረ ተስፋልደት ተስፎም፣ ብ12 መጋቢት 2018 ብሓንቲ ናይ እስጳኛ ናይ ግብረ ሰናይ መርከብ ምስ ካልኦት ኤርትራውያን መሳድቱ ካብ ማእከላይ ባሕሪ ድሕሪ ምድሓኑ፣ ኣብ ሲሲልያ ዓዲ ጥልያን ኣብ ሆስፒታል ምስ ኣተወዮ ካብዛ ዓለም ብሞት ዝተፈልየ። ንሻድሻይ ዓመት ዕረፍቱ ንምዝካር ኣብ ሲሲሊ ዝርከቡ ኤርትራውያን ማሕበረሰብ፣ መራሕቲ ሃይማኖት፣ ሰበ ስልጣን እቲ ከባብን ወለንተኛታትን ንኽብሩ ናብ ቀብሩ ምብጻሕ ዝገበሩ ኮይኖም፣ እቲ ዝጸሓፎ ግጥምታት ከኣ ተተርጒሙ ኣብ ገለ ናይ ዓዲ ጥልያን ቀዳማይን ካልኣይን ደረጃ ኣብያተ ትምህርቲ ንናይ ስነ ጽሑፍ ተምሃሮ ይቐርብ ከም ዘሎ ዝተገልጸ ኮይኑ፣ ኣብቲ ናይ ጥልያን ኢንሳይክሎፒድያ ድማ ገለ ካብ ስርሓት ተስፋልደት ተስፎም ኣብ ጎኒ ናይ ፍሉጣት ከም በዓል ሆመር፣ ቪርጂል፣ ናዝም ሕክመት፣ ኮንስታንቲነ ካቫፊ፣ ፖል ቨርላይን ካልኦትን ዝኣመሰለ ተቐሚጡ ምህላዉ እውን እዚ ጸብጻብ ይሕብር። ኣብ 2018 ካብታ ዘድሓነቶ ናይ ግብረ ሰናይ መርከብ ናብ ሕክምና ኣብ ዝበጽሐሉ እዋን ኣብ መበል 22 ዓመቱ ብሰንኪ እቲ ኣብ ሊብያ ዝገጠሞ ሕማማት 30 ኪሎ ይመዘን ከም ዝነበረን ብሰንኪ ዝጸንሖ ናይ ሳምቡእ ጸገማትን ዝለዓለ ደረጃ ናይ ቲቢን ብዕለት 13 መጋቢት 2018 እዩ ኣብ ሞዲካ ሆስፒታል ዝዓረፈ። ነቲ ዝነበረ ኩነታት ኣመልኪታ ድሕሪ ምዕራፉ ካብቶም መንነቱ ንምፍላጥ ተፍትሽ ዝገበሩ ሓንቲ ዝኾነት ኤሚልያ ኣብ ዝሃቦ ሓበሬታ፣ መንነቱ ንምፍላጥ ጅብኡ ኣብ ዝፈተሽናሉ እዋን ብቋንቋ ትግርኛ ዝተጻሕፈ ግጥምታት ኢና ረኺብና። ብዝነበሩ ተርጎምቲ ድማ ኣተርጒምናዮ። እዘን ግጥምታት እዚአን ከኣ ኣብ ባሕሪ ናይ ዝጠፍኡ ስደተኛታት ባህጊ ከም ምስክር ኮይነን የገልግላ ኣለዋ ኢላ። ኣብ ኤርትራ ማይ ዓይኒ ተወሊዱ ዝዓበየ ተስፋልደት ተስፎም ኣብ ሊብያ ኣብ በኒ ወሊድ ዝበሃል ቦታ ንገለ ኣዋርሕ ተዳጒኑ ከም ዝነበረ ናይ ቀረባ የዕሩኽቱ ዝገለጹ ኮይኖም፣ ዓዲ ጥልያን ምስ ኣተወ ኣብ ሲሲልያ ዝረኸብዎ ሓካይም ድማ ቅድሚ ምዕራፉ ናይ ሊብያ ኩነታት ናብቲ ዝነበሮ ኩነታት ከም ዘብጽሖ ክገልጸሎም እንከሎ፣ ደቂ ተባዕትዮ ሓንቲ ግዜ መዓልቲ እንዳበልዑ ዝቕጥቀጡሉን ደቂ ኣንስትዮ ኣብ ዝዕመጻሉን ኣብ ሕማቕ ኩነታት ከም ዝነበረ ከም ዝገለጸሎም እዮም ዝዛረቡ። ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ወተሃደራቱ ንቐንዲ መደበር ማዕከን ዜና እታ ሃገር ኦምዱርማን ከም ዝተቖጻጸሩ ኣፍሊጡ። መደበር ዜና ሱዳን ኣብቲ ኣብ ስግር ፈለግ ኒል ዘሎ ኦምዱርማን ተባሂሉ ዝፍለጥ ከባቢ ርእሰ ከተማ ካርቱም እዩ ዝርከብ። ብጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ እቲ ከባቢ ን11 ኣዋርሕ ኣብ ዝቖጸለ ኲናት ተቖጻጺሮሞ እዮም ጸኒሖም። ኣብዚ እዋን ከኣ ሰራዊት ሱዳን ንሓይልታት ቅልጡፍ ደገፍ ኣብ ከባቢታት ካርቱም እንዳደፍኦ ይመጽእ ኣሎ ኣብ ዘሎ እዋን እዩ ነቲ ቀንዲ ኣብ ኦምዱርማን ዝርከብ መደበር ዜና እታ ሃገር ከም ዝተቖጻጸሮ ዕላዊ ገይሩ ዘሎ። ሰራዊት ሱዳን ኣብ ዘውጽኦ መግለጺ ዓቢ ዓወት እዩ ክብል ነቲ ፍጻመ ገሊጽዎ ኣሎ። ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮታት ወተሃደራት ሰራዊት ሱዳን ኣብ ኣፍ ደገ እቲ ትካል ዓወቶም ክጽንብሉ እዮም ዝረኣዩ። ሓይልታት ቅልጡፍ ደገፍ ወላ እውን ነቲ መደበር ኣብ ወርሒ ሚያዝያ 2023 እንተተቖጻጸርዎ፣ ክሳብ ሕጂ ግን ፈነወ ከመሓላልፉ ኣይከኣሉን ጸኒሖም። ቴሌቪዥን እታ ሃገር ግን ካብ ካልእ ቦታታት ንሰራዊት እታ ሃገር ዝድግፍ ትሕዝቶ ዘለዎ ፈነወታት ምምሕልላፍ ቀጺሉ እዩ። እቲ ኲናት ብ15 ሚያዝያ 2023 ካብ ዝውላዕ ንደሓር፣ ክልቲኦም ተጻረርቲ ወገናት ንውሽጢ ከተማ ካርቱምን ኣብ ጥቓ ዘለዋ ከባቢታትን ንምቁጽጻር ከቢድ ውግኣት ከካይዱ ምጽንሖም ይፍለጥ። እቲ ኲናት ካብ ዝጅምር ከኣ ክሳብ ሕጂ ልዕሊ 14,000 ሰባት ህይወቶም ክስእኑ እንከለዉ፣ ኣስታት 8 ሚልዮን ድማ ተፈናቒሎም ኣለዉ። ባይቶ ጸጥታ ውድብ ሕቡራት ሃገራት ብኣጋጣሚ ምጅማር ወርሒ ጾም ረመዳን ምቁራጽ ተጻብኦታት ክግበር ኣብ ዝሓለፈ ቀረባ መዓልታት ጻውዒት እኳ እንተቐረበ፣ ብሓይልታት ቅልጡፍ ደገፍ ተቐባልነት ኣብ ዝረኸበሉ፣ እቲ ኣብዚ እዋን ላዕለዋይ ኢድ ሒዙ እንዳደፍአ ዝመጽእ ዘሎ ሰራዊት ሱዳን ግን ነቲ ጻውዒት ነጺግዎ እዩ። ቤት ጽሕፈት ዳይሬክተር ሃገራዊ ስለያ ኣሜሪካ ኣብ ዘውጽኦ ዓመታዊ ጸብጻብ፣ ኣብ ኢትዮጵያ ክልል ትግራይ ብሰንኪ ዘይተፈትሑ ጉዳያት ዳግማይ ኲናት ክጅምር ይኽእል እዩ ብምባል ኣጠንቂቑ። እቲ ጸብጻብ ንሓበራዊ ርድኢታት ናይቲ ኣብ ዝኾነ ከባቢታት ዓለም ንህይወት ኣሜሪካውያንን ረብሓ ኣሜሪካውያንን ንምሕላው ሓንጸጽቲ ፖሊሲታት፣ ተዋጋእቲ ሓይልታት፣ ውሽጣዊ ኣኽበርቲ ሕግን ዘድልዮም ናጻ ስለያ ንምቕራብ ቃል ብዝኣተወ ማሕበረሰብ ስለያ ዝቐረበ እዩ ክብል እቲ ነዚ ጸብጻብ ኣውጺኡ ዘሎ ቤት ጽሕፈት ዝገለጸ ኮይኑ፣ ኣብቲ ጸብጻብ ከኣ ብዛዕባ ኢትዮጵያ ከምዚ ክብል እዩ ጽሒፉ ዘሎ። ኢትዮጵያ ብርክት ብዝበለ ብዝደጋገም ኣብ ሓደ እዋን ብዝፍጸም ውሽጣዊ ግጭታት የጋጥማ ኣብ ዘለወሉ እዋን፣ ኣብ መንጎ ብሄራት ዘሎ ወጥርን ኣብ ልዕሊ ሲቪላውያን ዝፍጸም በደላትን ሓደግኡ ይዓቢ ኣሎ ድሕሪ ምባል፣ ኣብ ወርሒ ሚያዝያ 2023 ኣብ ክልል ኣምሓራ ሓድሽ ግጭት ተፈጢሩ፣ ሙሉእ ዓመት መንግስቲ ምስ ምልሻ ኣምሓራ ምግጫው ቀጺሉ እዩ። ብኻልእ ወገን ድማ ናይ 2 ዓመት ኲናት ዘቋረጸ ስምምዕ ምቁራጽ ተጻብኦታት ኣብ መንጎ መንግስቲ ኢትዮጵያን ተጋሩን ኣብ 2022 ወርሒ ሕዳር ዝተፈረመ እኳ እንተኾነ፣ ዘይተፈትሑ ግዝኣታዊ ጉዳያት ግን ናብ ዳግማይ ምጅማር ግጭት ክመርሕ ይኽእል እዩ ኢሉ። ከም ዝፍለጥ ኣብዚ እዋን ምዕራብ ትግራይን ገለ ክፋላት ደቡብ ትግራይን ኣብ ትሕቲ ቁጽሪ ሓይልታት ኣምሓራ ዘሎ ኮይኑ፣ ብዛዕባ እዞም ግዝኣታውያን ጉዳያት ድማ ኣብ ዝሓለፈ ብሕብረት ኣፍሪቃ ኣብ ዝተማእኸለ ዘተ ዝርርብ ተገይሩሉ እዩ። ኣሜሪካ ብወገና ኣብቲ ዝርርብ ከም ዝዝከር፣ ክልቲኦም ወገናት ናይ ስምምዕ ፕሪቶርያ መብጽዕኦም ኣብ ተግባር ከውዕሉ ጻውዒት ኣቕሪባ እያ። ሕጂ ድማ ብመንገዲ ቤት ጽሕፈት ዳይሬክተር ሃገራዊ ስለያ ብምግባር፣ ኣብ ትግራይ ዘይተፈትሑ ናይ መሬት ጉዳያት ናብ ግጭት ከምርሑ ይኽእሉ እዮም ብምባል መጠንቀቕታ እያ ኣመሓላሊፋ ዘላ። ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ሕጂ እውን ብዩኒቨርሲቲ ግላስጎው ናይ ክብሪ መዓርግ ተዋሂቡ። በቲ ዩኒቨርሲቲ ናይ ክብሪ ዲግሪ ከም ዝተዋህበ እቲ ዩኒቨርሲቲ ዕላዊ ገይሩ ዘሎ ኮይኑ፣ ዶክተር ቴድሮስ ኣድሓኖም ድማ ኣብ ዝሃቦ ቃል፣ ሽሙ ምስቲ ኖቤል ሽልማት ዝዓተሩን ሰለስተ ቀዳሞት ሚኒስተራት ክኾኑ ዝበቕዑ ውልቀ ሰባት ዝፈረዩሉን ዩኒቨርሲቲ ተታሒዙ ምልዓሉ ክብሪ ከም ዝስምዖ ክገልጽ እንከሎ፣ በቲ ዝተዋህቦ ሽልማት ድማ ኣመና ሕጉስ ምዃኑ እዩ ተዛሪቡ። ትካል ልምዓት ውድብ ሕቡራት ሃገራት ኤርትራ ንኢንዱስትሪ ተምሪ ዘመናዊ ንምግባሩ ተስፋ ዘለዎ ተበግሶ ብንጥፈት ትሰርሓሉ ኣላ ክብል ንኢዱ። ትካል ልምዓት ውድብ ሕቡራት ሃገራት ኣብ መግለጺኡ፣ ኤርትራ ምስ ትካል ልምዓት ውድብ ሕቡራት ሃገራትን ዓለም ለኻዊ ማዕከን ልምዓት ሕርሻን ትካል ምግብን ሕርሻን ውድብ ሕቡራት ሃገራት ብምትሕብባር፣ ሃገራውያን ክኢላታት ንምብዛሕን ሓረስቶት ምዕቡል ቴክኖሎጂካዊ ደገፍን ምህናጽ ዓቕምን ብምሃብ ጽላት ፍርያት ተምሪ ንምዕባይ ብንጥፈት ትሰርሕ ኣላ ክብል እንከሎ፣ እዚ ናይ ሓባር ጻዕሪ ድማ ኣብ ኤርትራ ንኡስ ጽላት ተምሪ ንምቕያር ኣገዳሲ ስጉምቲ ዘመልክት እዩ ኢሉ። እዚ ተበግሶ መነባብሮ ንምዕባይ፣ ውሕስነት ምግቢ ንምድልዳል፣ ከምኡውን ተምሪ ብምልማዕ ቁጠባዊ ምዕባለ ንምንቕቓሕ ብዙሕ ዕድላት ዘቕርብ እዩ ኢሉ። ሚኒስትሪ ሕርሻ ኤርትራ ካብ 2003 ጀሚሩ ሕርሻ ተምሪ ከስፋሕፍሕ ከም ዝጸንሐ ዝገለጸ ትካል ልምዓት ውድብ ሕቡራት ሃገራት፣ ሕጂ ድማ ብደረጃ ሃገር ብዘለዎ ርኡይ ዓቕሚ ምስፍሕፋሕ ኣብዚ ዓውዲ ብንጥፈት ወፍሪ ብምግባር ልዑል ተገዳስነት የርኢ ኣሎ ኢሉ። ትካል ልምዓት ውድብ ሕቡራት ሃገራት መደባት ህንጸት ዓቕሚ ሰብን ምምስራት ወሳኒ ትሕተ ቅርጺ ከም ቤት ፈተነ ወይ ላቦራቶሪ ቲሹ ቴምበርን ሓዊሱ ዝገብሮ ዘሎ ምትሕብባር ምሉእ ዓቕሚ ጽላት ተምሪ ኤርትራ ንምኽፋት ሓበራዊ ተወፋይነት ዘጉልሕ እዩ ብምባል፣ ኣብ ቀረባ እዋን 500 ተመራመርቲ ተምሪ ከም ዘሰልጠነን፣ እዚ ኸኣ ክሳብ 2030 ዘላቒ ዕብየት ንምርካብ ንቕድሚት ዝሓስብ ኣገባብ ዘመልክት እዩ እውን ኢሉ። ኣብዚ ጸብጻቡ፣ ትካል ልምዓት ውድብ ሕቡራት ሃገራት ኣብ ዞባ ሰሜናዊ ቀይሕ ባሕሪ ሕርሻ ናይ ተምሪ ዝውንኑ ዜጋታት ከም ኣብነት ክጠቅስ እንከሎ፣ ኣብ ጽላት ተምሪ ኤርትራ ዝረኣዩ ዘለዉ ዘደንቑ ዛንታታትን ዓወታትን ሕርሻ ኣብ ምንቅስቓስ ዘላቒ ልምዓትን ብልጽግናን ንሃገር ዘለዎ ለውጢ ዘምጽእ ሓይሊ ኣብነት እዩ ክብል ድማ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።